ካብ 21 ታሕሳስ ክሳብ 27 2013 ዓ.ም ዝካየድ ሃገር ለኸ ኤግዚቢሽንን ባዛርን ታሕቶትን ማእኸላትን ኢንዱስትሪ ተኸፊቱ ኣሎ። እቲ ባዛርን ኤግዚቢሽንን ሃገራዊ ፀውዒት ንማኒፋክቸሪንግ ኢንዱስትሪ ልምዓት ብዝብል መሪ ሓሳብ እዩ እናተሳለጠ ዝርከብ። እቲ ኤግዚቢሽንን ባዛርን ኣዲስ ኣበባ ሜክሲኮ ቅፅሪ ግቢ ዋቢ ሸበለ ሆቴል ፊት ንፊት ኣብ ዝርከብ በዓል መዚ ምስፍሕፋሕ ታሕቶት ማእኸላት ማኒፋክቸሪንግ ውሽጢ እዩ ተኸፊቱ ዘሎ። ኣብቲ ኤግዚቢሽንን ባዛርን ልዕሊ 216 መፍረይቲ ኣልባሳት፣ ስራሕቲ ቆርበት፣ ሓፂነ መፂን፣ ስራሕቲ ዕንፀይትን ስራሕቲ ኢንጂነሪንግን ክሳተፉ ትፅቢት ይግበር ክብል ሪፖርተርና ወይንሸት ደጀኔ ፀብፂባትልና።